أبزنا يلوم تحستو زعباتي ننعقو زنبرنا دوبان اتاوشتو زركب بفساس استطغلل اكب عالم ناي ناشتو فراتات مالت فردوبا يخون كابتي أمل عالم زلو انتاو طبب كساعة الزمناو ساينس لو مزرغاغصو زلو زدنا حقتات ززرغح غعزو يخون مو مساي صنحو مخنياتو اذا تحستو زي اطمامتانا ناب تفطرو نحوار زغير حيل اللو حدا عبدوبا أبقدمينا اللو نبل تريتو زقرم صبو نمقب خوننا دما نحسب اللونا دحريو نتدوبا جديدنا مسكفتنا يو كل جزي انتاينا نركب كمزي بفساس استطالل اكب عالم نايناشتو فراتاتيوم زلو مبزحتنا انتاينا نقبر بمان كان نفل يومو مستزيد اللي قحاف دما ندربيو جن نحنت خالقيت دويلنا انترينايو نتا ابيدنا زلو نجر بعمقتون انت مرميرنايو اذن دربيو زلنا قحاف ديو ويس ورقي مبارلومي بزعبا زفرزينا دما كنزارب زفرزي بتعنا وربحاتاتو دارغا امول عالم زتفلت فريو ابقل هاجرات كم اوستريا حدا فلي عينت فردوبا ستيريان بامبكين افريوم نت زيتو دما تصليم ورق زبل ساغوا هيبومو نتعنا لبن عصرشنتن كتقومو دما جميروميم حبت انت جميروم نفردوبا فلي بوتا يهبويم زفرزي ناكل كم زهدئن كم زرقئن بتومكرو يفلطو نيروميم بزي معبول مسارحي بزي مايكروسكوب بزي لابراتوري بمعزابن نوشطهم بمسمعن طراي نت تفطرو زهابوم طبب ترديومو نتفر اوصيوم قميموم اموغبوم يوسخو نيروم ازي ناكل طراي زي كونس نوشطناون كم زهدئ كم زتهاداد يامنو نبرو نساتهم زي فلطو ነገር እንተነይሩ እቲ ሳይንሳዊ ምኽንያቱ ጥራይ ነይሩ እቲ ሳይንስ ድማ ድሕሪ ኣማይት ዓመታት ነቲ ንሳቶም ብእምነት ዝገብርዎ ዝነበሩ ከረጋግጾ ጀሚሩሎ ሕጂ ካብኡ ናብ ላቦራቶሪ ሳይንስ ሰጊርና እንድሕዳርኢና ታንሽቶ ፍረ ኣብ ትሕቲ ማይክሮስኮፕ እንተተራያ እቶም ናይ ጥንቲ ኣበዋት ብተሞክሮ ዝፈለጥዎ ሳይንስ ብተንተና ከምዚ ይብል ኣብ ውሽጢ እዛ ፍረ እዚኣ ሓደ ንኡስ ፋብሪካ ጥዕና ኣሎ ሓደ ማግኔዚየም ንማግኔዚየም ከም መሪሕ ኦርኬስትራ ባንድ ናይ ኣካልና ጌርና ክንወስዶ ንኽእል ኢና እዚ ማግኔዚየም ንልዕሊ 600 ዝተፈላለዩ ባዮሜካኒካዊ መስራሓት ኣብ ኣካልና ይቆጻጸር ንህርመት ልቢ ጸቕጢ ደም ጥንካራ ዓጽምቲ ኩሉ እዚ ኣብ ትሕቲ እዩ ማግኔዚየም እንተ ጎዲሉ እቲ ኦርኬስትራ ዝበልናዮ ባንድ ይዘራረግ ፍረዱባ ድማ ነዚ መሪሕ ዝኾነ ኦርኬስትራ ዝበልናዮ ማግኔዚየም ብብዝሒ ዘቕርብ እዩ ክልተ ዚንክ ኣብ ፍረዱባ ዝርከብ ዚንክ ኸኣ ከምኡውን ሓላው ልዳት ናይ ስርዓተ ምክልኻል ኣካላትና ተባሂሉ ዝሕሰብ እዩ ዝኾነ ቫይረስ ይኹን ባክቴርያ ከኣቱን ከሎ እዚ ሓላው እዚ ንወተሃደራት ምክልኻል ኣካልና የንቀሳቕስ ብተወሳኺ ንጥዕና ቆርበትን ንጥዕና ዓፅረሽንትን እውን ወሳኒ ሰለስተ ፍረዱባ ከም ምንጪ ኣንቲ ኦክሲዳንትስ ኣብ ኣካልና ከም ፍሪ ራዲካልስ ዝበሃሉ ነገራት ይፍጠሩ እዮም እዞም ኣንቲ ኦክሲዳንትስ ዝበልናዮም ከዓ ነዚ መጉዳእቲ ዘጉድሉ ንህዋሳትና ድማ ካብ ሕማምን እርጋንን ዝከላኸሉ እዮም ኣርባዕተ ፍረዱባ ከም ምንጪ ትሪፕቶፋን እዚ እቲ ዘገርም ነገር እዩ ትሪፕቶፋን ከም ህዱእ መልእኽተኛ እዩ ናብ ሓንጎልና ተጓዒዙ ሴሮቶኒን ናብ ዝበሃል ናይ ሙድ ሆርሞን ማለት نمودنا زقاصاصر مودنا صبوق زغبر هرمون يغير ازي نمنفسنا يرغاغ دحريو ات سيروتونين دما نا ميلاتونين زتباهل هرمون وي ناي دقاس هرمون يغير امبار اتوم ناي طنت ابوتات نوشتنا يعرف يزبلو زنبرو ات ساينساو مستيرو ازي نيرو ساينس كل غزي حدثت معرفات يخفتي ننوح عوان بزعبا طقم فردوبا نتعنا لبن نتعنا عصرشنتني ززرب نيرو ابز قرب عوان جن تمرامرتي ابتا اقدمو خطقاس زصنح نطبون اتوكيروميم نوشتنا يرج نጭንቀት ይህድዩ ይብሉሎ ሓደ አዚም መሳጥ ዝኾነ ሳይንሳዊ መጽናዕትሎ አሞንጎ ሙሳድ ፍረዱባን ምልክታት ጭንቀትን ማለት አንዛይቲ ዘሎ ዝምድና ንምርአዩ ተኻይዱ ተመራመርቲ ኣብ ሓደ ዓቢ ዩኒቨርሲቲ ንሓደ ጉጅለ ሰባት ማለት ምልክታት ልዑል ጭንቀትን ወጥርን ዘለዎም ብምምላእ ፈተነ አካይዶም እዞም ሰባት መዓልታዊ ህይወቶም ብጭንቀት ዝተመልአ ድቃስ ዝስእኑ ትኹረት ዝጎደሎምን ስምዒታቶም ዝተዛበዐ ዓይነት ሰባት እዮም ነቶም ዝመረጹ ንሰለስተ ወርሒ ኣብ መዓልታዊ መግቦም ሓደ እኹል መጠን ፍረዱባ ማለት ኣስታት ሩብዕ ኩባያ ኣብ መዓልቲ ውሱኽ ኣዘዝዎም እዚ መጠን እዚ ሳይንሳዊ መጽናዕትታት ክረአ ከሎ ንጥዕና ኣእምሮን ስምዒትን ጠቕሚ ከም ዘለዎ ዝተረጋገፀ እዩ ተመራመርቲ እቲ ፍረዱባ ምዝኾነ መግቢ ወይ መስተ እንዳወሰኹ ክወስድዎ ከም ዝኽእሉ ገለጹሎም نابنت مشاهي مسمجبي أب كتر مسمسح وي مشات مسدرار عمرة وي دما بينو كم مقمسي وي كم تعامت مالتي
بتوسخي ካልእ ዝኾነ ለውጢ ኣብ ኣነባብሮኦም ከይገብሩ ሓበርዎም ማለት ከም ለውጢ መግቢ ምጅማር ሓድሽ ስፖርት ወይ ሕክምና ማለት መድሃኒት ካብ ምውሳድ ድማ ኣጠንቅቆዎም እዚ ዝገበሩ ነቲ ውፅኢት ፍረዱባ ጥራይ ንምዕዛብ እዩ እቲ ዘደንቕ ውፅኢት ድማ ድሕሪ 3 ወርሒ ምልክታት ጭንቀት ብኣዝዩ ዓቢ ደረጃ ከም ዝነከየ ብግልፂ ተራእዩ ፍረዱባ ዝወስዱ ዝነበሩ ሰባት ቁሩብ ጥራይ ጭንቀት ከም ዝስምዖም ዝያዳ ህዱኣት ከም ዝኾኑን ነቲ ኩነታት ብዝሓሸ መንገዲ ከም ዝምክትዎ ገሊፆም ኣዝዮም ብዙሓት ካብኣቶም ዝሓሸ ድቃስ ከም ዝረኸቡን ድቃስ ከም ዘይኣብዮምን እውን ኣረጋገፁ ኣብ ኣካላቶም ዘሎ ደረጃ ሴሮቶኒን ሆርሞን እቲ ሙድና ጽቡቕ ከም ዝስምዓና ዝገብር ሆርሞን ማለት እዩ ከም ዝዓበየ ተራእዩ እዚ ድማ ዝያዳ ሓጎስ ዝመልኦ ስምዒታት ከም ዝሕደረሎም ይሕብር ሕጂ ስለምንታይ እንተይልና እቲ መደምደምታ ናብታ ኣቐዲምና ዝረኣናዮ ማግኔዚየምን ትሪፕቶፋንን እዩ ዝወስደና ማግኔዚየም ተፈጥሮኣዊ መህድኢ ኔቸርስ ቫሊዩም ተባሂሉ ይጽዋዕ ንስርዓተ ነርቭና ማለት ነትናትና ነርቨስ ሲስተም يرجع زندورو نرفتات يتهدد واحد مغنيزيوم مس ጭንቀት ሽግር ድቃስን ጻውጣ አእምሮ ቀጥታ ከምስተ አሳሰር ብዙሕ መጽናዕታት የርእዮም ተወሳኺ ትሪፕቶፋን ከኣ ከምታ አቀዲምና ዝበልናዮ ናብ ናይ ሓጎስ ሆርሞን ማለት ናብ ሴሮቶኒን ሆርሞን ስለዝቕየር ንደረጃ ረጋኣትና ልዕል የብሎ እዩ ተወሳኺ ኣብ ምፍጣር ሜላቶኒን ሆርሞን ማለት ናይ ድቃስ ሆርሞን ዓብ ግደ ስለዝጻወት ንጥዑይ ድቃስ እውን ይሕግዝ እዩ እዚ መጽናዕት እዚ ነቲ ንውሽጥና የህድኡ ዝብልዎ ዝነበሩ ጥንታዊ ጥበብ ቋንቋ ሳይንስ አረጋጊጽዎ እቲ ንድርብዮ ዝነበርና ፍረ ማለት ፍረ ዱባ ንኣእምሮኣዊ ቅሳነትና ዓብ ኣበርክቶ ከም ዝገብር ሳይንስ ኣርኢናሎ እምበኣር ነዚ ኩሉ ጥንታውን ዘመናውን ጥበብ ምስ ፈለጥና ከመይ ጌርና ኣብ መዓልታዊ ህይወትና ከነተግብሮ ንኽእል እቲ ጽቡቕ ነገሩ ኣዝዩ ቀሊል ምዃኑ ምድላው ነቲ ፍረ ዱባ መጀመርያ ብጽቡቕ ጌርና ንሓጽቦ ድሕሪኡ ኣብ ፀሓይ ወይ ኣብ ትሑት ሙቐት ዘለዎ ኦቨን ነንቅጾ ድሕሪኡ ብዝሰማማዓካ ዓይነት ቀመም ዝኾነ ዓይነት ንፈትዎ ፍሌቨር ዘለዎ መኣዛ ክንገብረሉ ንኽእል ግን ብዘይገለውን ጣዕሙ ጽቡቕ እዩ ንኣጠቓቕሙ ዝምልከት ሓደ በይኑ ከም መቕመሲ ማለት ከም ስናክ ክብላዕ ይከኣል እዩ ክልተ ኣብ ልዕሊ መረቕ ምዝራው ብፍላይ ኣብ መረቕ ዱባ ካልእ ዓይነት መረቓት እውን ተነስኒሱ ክውሰድ ይከኣል እዩ سلسته أب أحملتي أب سلطاون وسيخك خوسد يكالي أربعة مسروقو وي مسنقرسي النبلعو مقبتات موهادو حموشته أب كم سموزيس عينت نسنيسكا متكام اتغند نجر كأسألنت مهلاوي أما عالتي حدا عماخو إيد زملق استات ربعو خبايا زخون موساد نتخلو تزاربنا اللطاق من مركب أخولي سلازلومي حدا زدن نقعوزا إنا جيرنا ካብታ ኣብ ገዛና ኣብ ክሽነና እንድርብዮ ዝነበርና ፍረ ማለት ፍረ ዱባ ጀሚርና ናብ ጥበብ ቀዳሞት ተጓዒዝና ኣብ መወዳእታ ድማ ኣብቲ ዘመናዊ ላቦራቶሪ ሳይንስ መልሲ ረኺብና እቲ ዛንታ ናይ ፍረ ዱባ ሓደ ዓብ ትምህርቲ እዩ ዝህበና ተፈጥሮ ብህድኣት እያ እትዛረብ መልሲ ናይ ብዙሕ ሕቶታትና ኣብ ከባቢና ኣብቶም እንንዕቆም ንኣሽቱን ልሙዳትን ዝመስሉ ነገራት ተሓቢኡሎ እቶም ጥንታዎት ኣቦታት ነዚ ቋንቋ እዚ ይሰምዕዎ ነይሮም لو مدما ساينس نتسمعو زنبرو كترجملنا جميرلو سلازي أبزق الجزء دوبا خطوكم خلهم نتفرق كم جحف غيركم عيتر أيوه كم حدا خبط فترة استقبلنا يو كم حدا نأكلنا نوشت أو علمنا زخون ورك أو مفتح غيركم رأيوه سلاستخاطاتكم نية مسجن thank you